ሰላም ኣብ መላእ ዓለም ትርከቡ ዝኸበርኩምን ዝኸበርክንን ተኸታተልትና፣ ብመጀመርያ ኣብ ዘለኹሞ ፍቕርን ስኒትን ምሉእ ጥዕና ንምንየልኩም። ኣነ ሃንበሎ ጾሜ ካብ ህድሞና ነባሪት። እምበኣር ንሎሚ ናብ ከባቢ ኣስመራ ትርከብ ጸሎት ትበሃል ዓዲ መጺና ኣለና። ናብዚ ዓዲ መምጺእና ምኽንያት ድማ ብዛዕባ ሓንቲ ናይ ጥዕና ጸገም ዘጋጠማ ህጻን ኢና። ሙራኤል ፋኑኤል ትበሃል ህጻን ጓል 1 ዓመት እያ። ብዘጋጠማ ሃንደበታዊ ሕማም ካብ ትውለድ ስጋብ እዚ በጺሓቶ ዘላ ክሊ ዕድመ ናይ 1 ዓመት ዝኣክል ከቢድ ጸገም ተሕልፍ ዘላ ህጻን እያ። እቲ ሕማማ ብንጹር እንታይ ምዃኑ ኣይተፈልጠን። ሳዕቤን ናይቲ ሕማማ ግን ኣዝዩ ከቢድ ዝኾነ ምልክታትን ቃንዛን እዩ ዘለዋ። እቲ ምልክታ ብኣካል ብቪድዮ ክንሪኦ ኢና። ናይ ርእሳ ኣዝዩ ልዕሊ ዓቐን ዝኾነ መንፋሕቲ ኣጋጢምዋ ኣሎ። ከምኡውን ናብ ሽክናኣ ናይ መኽፈቲ ዝተጋነነ መኽፈቲ ኣጋጢምዋ ኣሎ። ብጣዕሚ ከቢድን ክጽወር ዘይክእል ቃንዛ እዩ ዘለዋ። ንሳን ስድራ ቤታን ዘሕልፍዎ ዘለዉ ስቅያት እንታይ ምዃኑ ክንሪኦ ክንኣቱ ኢና። ሕክምና እንታይ ከም ዝበሎም፣ እቲ ተበጺሑ ዘሎ ነገር እንታይ እዩ ብሓንሳብ ክንሪኦ ኢና። ምሳይኩም ኣለኩም።